أبوش 12 ساعات فلالاي حدش معبالتات تقراي إثيوبيا أفريكان عالم النباخو مزقرب تقراي ستريم ميديا نسعى زحازو مزينات دمانو بفلما أرأست زينام تقراي كأس بأس مس فيدرال زلو ركبنا تقرارة يخيد اللو تواهيلو انتايو تمخنيات كنقربو الكومينام جنرال فسا منجوز حدوش مدرة أبا كتما عدقرات غيروم كتسمعوا ويخم بريزيدنت جيجام محدار تغراي جنرال تادس ورده أبا وطراتيوم جيتاچو ردا تغراي كمتصيو توسخلنام أبا قداي ما أسرتي تيك توكر أدوناي حدوش حبريتا وطيوم ناي مفتح أفافونو التراخي ولو كقربيوم عالم زرارب زلو متقعتي أستراليا ون أبلوم علت زكاتوتنا يوم نلومي نايجو من كالوتن زيناتات حزنا لكم لنا لايك بمقبار جمبرو صناي مكتتال تمرقوا على دي غير بنتو لا لب خايفة تمرقني آمين كابل بيت فتك أنا ون يعني تعمل يخبر تعمل سيولدي قرم تاريخ يوم سريحهم سنسرعت مرقا فولي كوماندو 45 تماليا بكتما عدقرات ستاديوم ولوالو بحلاف بيرو سلام نصاتتان تግራይ جنرال فسا مانجوساب ترخبولو تساليطوم ابزي سنسرعت مرقا لعلو تازز سراويت تግራይ مراحت غيزاو محدار تግራይ حويسو نبرتي كتما عدقراتن كابيام ترخيبوم توباهيلولوم ابت مدرخ جنرال فسا مانجوس مدر اسميوم حجي يمصنا خينات كافت زحلفه خينات بزبلصه تدالينا خنمكتلو نخيل وتادراو سينس خاينس انطون سلازدلي زيوون متنقاقن مسرحن سلازلو خنو قلوتو مينا علامه ون وغ مقراي انتغاطيو من مسعرس شع زخونه كاوزي قصيلم زقريو منالات ناي سراوي تطقامنتنا حجه دنبنا مستخخال اوزم كم ديوم زولو تصميدنا نسرح لنا قربا غزي خانه بحوار كوينا نتغراونتهم نسرحهم نقصاصلهم سلازخونه ملعنا يصتا حيلتاتن فلاك عسراويتنا نزيو قمتاتيو زواهاو ممرحن دلونتن بقصالنت ببدرجه زلو مراح خسرح بزغاطام زي ملقته يكحلف دلي مخلهم نايصتا كالاتون تحجي مصنا زول زلن فلاك عنا بتفرالي منقدي صتنا نمزراك اب فقدو ختماتات عمص نمغبار تفلاليو بومباتات مدبراي تفلاليو ناي رعدن شبران مسرح زغبر زل شرحي تلاختي زخونو نحنا وغنات زسرحو شرحين مفسال ناي كل حزبي ناي كل ناي صتا مواقر ناي كلنا مرار حاصل زخونه شلل نالنا انحلفهم ጉዳያት ከሆነ ይውሎም ንዚዮ መጣና ኸርና እንተምኪናዮም እቶም ዝፍክሩን እቶም ዘሽልሉን ዘለዎ ካዕነ ትግራይ ቀስ በቀስ ምስ ፌደራል ዘለዎ ረከብና ተቆራረጠ ይኸይደለ ተባሂሉም ብፍላይ ድማ በመብዛሕትያና በትግራይ ዝርከባ ባንክታት ናይ ጥረ ቅርሺ ሕፅረት ተጋጢሙ ከም ዘለውን ተረጋጊጾም ምዝተታ ሒዙ ሓላፊት ቢሮ ፋይናንስን ምትሕባርን ሃፍቲ ትግራይ ዶክተር ምሕረት በየነ ኣብ ትግራይ ዘሎ ሃፍቲ ብዝግባእ ኣኪብና ገጢሙና ንዘሎ ፀገም ክንፈትሖ ይግባእ ዝብል መምርሒ ኣውሪዳላ بريزيدنت جيجام محدار تግራይ جنرال تادس ورده أب وطراتيوم أب أوان شومة جنرال تادس زفرم معسرت وعلتات نمقمقم لعلو سمز فيدرالن أب إثيوبيا زركبو ديبلوماتن مساء سمن مقالة كم زمصو تفليت لهم بفلاي دما نزل وكنتات بوليتيكا وتግራይ كخر يخيل زتبحاللو منستر أمخار قدات مبراق أفريكا أي تغيتاچو ردا مستملو خات فيدرال مسبب سلطان كللاتن تصمبيرو كم زمص تحبيرلهم اتم توكلتي مسجام محران توكلتي ودباتن ابواناو قداي ديوم كم زتيو زترخب حبريتا يملاختم بفلاي دما مسمم صاغيتاچو ردانا بتግራይ كالي عينت ملكع كيحز تسغيلهم
ኣብ ትግራይ ዘሎ መሪሕነት ግጭት ከመሓደር እምበር ግጭት ክፈትሕ ዝኽእል ኣይኮነን ኢሉ ኣቦ ወንበር ውድብ ናጽነት ትግራይ ዶክተር ደጀን መዝገቦም ኣብ ውሽጢ ሓያል ናይ ለውጢ ድሌት ኣሎ ውሽጥና ውሽጣዊ ቃልሲ እንድሕር ምግባር ተጀሚሩ ተሓያል ናይ ለውጢ ድሌት ዝወለዶ እውን እዩ ሰራዊት ኣብ ክልተ ተኸፊሉ ብጾት እዮም ቶም ሰራዊት ኣብ ክልተ ተኸፊሎም ዘሎ ብሓደ ዝተዋደቑ ኣሕዋት እዮም ኣረብ ገለገሊኡስ ኣይተርኣይ እንተዘይኮይኑ ደቅነብ ክልቲኡ ሳይድ ክህሉ ይኽእል እዮም ኣብ ክልቲ ወገን ክልተ ደቅነ ክህሉ ይኽእል እዮም ክልተ ብጾት ትማል ብሓባር ዝነበሩ ክልቲኡ ኮይኖም ተፋጢጦም ኣለዉ ሓዊ ተዓጢቖም ኣለዉ ስለዚ ናይ መን ሕቶ ትኽክለኛ ሕቶ ኮይኑ ክስዕር ካሊእ ጉዳይ ታተኽሲ ከመይ እያ ትጅመር ካሊእ ጉዳይ ካብ ስክርምሽ ሓሊፉ ናብ ሙሉእ ኩናት ውግእ ክዓቢ ዝኽእለሉ ዕድል ኣሎ እዩ እዚ ክኸውን እቶም መቐለ ዘሎ ስርዓት ግጭት ምምሕዳር እዩ ዝደሊ ዝብል እዚ ባይዘወይ ሙሉእ ዝድግፎ እየ ኣነ እውን ግጭት ከመሓደር እምበር ግጭት ክፈትሕ ተበግሶ ይኹን ዕድል ይኹን ዓቕሚ ይኹን ዘለዎ ሓይሊ ኣይኮነን ካብቲ ግጭት ወፃእ ክነብር ዘይኽእል ሓይሊ ስለ ዝኾነ ካብ ወፃእ ክነብር ኣይኽእልን ኣብ ጉዳይ ማእሰርቲ ቲክቶከር ኣዶናይ ሓዱሽ ሓበሬታ ወፂኡ ኣሲርዎ ዝርከብ ፌደራል ፖሊስ ንኣዶናይ ዝጥይቑ ሰባት ብምብዝሖም ምኽንያት ከም ዝተሸገረን ካብ ቤተሰቡ ወፃኢ ካሊእ ሰብ ክጥይቆ ከም ዘይኽእልን መምርሒ ውሪዱ ምዚ ዝተተሓዘ ኣዶናይ ሓዊሱ ካልኦት ቲክቶከራት ብሽምግልና ንምፍታሕ ናይ ኦሮሞ ኣባ ገዳታትን ካልኦት መራሕቲ ሃይማኖትን ናብ ኣዲስ ኣበባ ኣትዮም ብሽም ሃይማኖት ፕሮቴስታንት ኣብ ዝተገበረ ትምህርቲ ሰሜን ክፋል ኢትዮጵያ ናይ ሸይጣን ዓዲ ስለ ዝኾነ እዩ ጦርነት ዝለዓለሉ ዝበለ ሰባኺ ቁጥዐ ፈጢሩ ሰሜን አካባቢ የሚሰራ አጋንንታዊ ኃይል የትም ቦታ የለም አገሪቱን ስለሚወዱ ሌላ የሚጎበኝ ቦታ የለም ቀጥታ መተው ፊልም አክተሮች ዘፋኞች ወደ ሰሜን የሚሄዱት ምን የሚጎበኝ ቦታ ጠፋኝ ሀገር አረ እየተዋወቀን እኛ አይናችን የተከፈተ ሰዎች ነን እዛ ቦታ የሚሄዱት ይው ቃል ኪዳን ማደሻ ስፍራ ስለሆነ አንዱ ቦታ ስለሆነ የዛ ዘንዶ ሲገለበጥ ነው የኢትዮጵያ በረከት በኃይል የሚወጣው ደሞ አምናለሁ ጊዜው ደርሷል አሁን ጊዜው ደርሷል አሁን ደም ሲጠጣ የነበረ የለመደ መንፈስ ይገለበጣል በኢየሱስ ይገለበጣል በሉስቲ ይገለበጣል ካብቶም ኣብ ጆኖሳይዳዊ ኩናት ትግራይ ዝተሳተፉ መራሕቲ ሃይማኖት ኦርቶዶክስ ተዋህዶ ኢትዮጵያ ሓደ ዝኾኑ ኣቡነ ጴጥሮስ ነቲ መሪቖም ዝፈነዎ መከላከያ ሰራዊት ተመሊሶም ክወቕስዎ ጀሚሮም ኣብ ኤርትራ ንነዊሕ እዋን ኣብ ቀይዲ ፀንሑ 98 ሰዓብቲ ዝተኣገደ ኣብያተ ክርስቲያናት ከም ዝተፈትሑ ምንጭታትና ካብ ኤርትራ ሓቢሮም ካብቶም ዝተፈትሑ እሱራት ንኣሳት 5 ዓመት ኣብቲ ፅኑዕ ቤት ማእሰርቲ ማይ ሳርዋ ዝተባሃለ ብዘይ ዝኾነ ይኹን ሕጋዊ ክስን ንቡር መስርሕ ቤት ፍርድን ተኣሲሮም ዝፀንሑ እዮም መንግስቲ ኤርትራ ብዘይካዞም ተጠቐሱ እሱራት ብ3 ታሕሳስ ናይዚ ዓመት ንኣሳት 3 ዓመታት ብዘይ ፍርዲ ኣሲርዎም ዝፀንሐ 16 ደቂ ኣንስትዮ ዝርከቦም ካልኦት 26 ሰባት ከም ዝፈትሐ ይዝከርም መንግስቲ ኤርትራ ኣብ 2002 ኣቆጻጽራ ፈረንጂ ወግዓዊ ኣፍልጦ ዝሃበን እምነታት ኦርቶዶክስ ተዋህዶ ካቶሊክ ወንጌላዊት ሉተራዊትን ሱኒ እስልምናን ኮይነን ብዙሓት ሰዓብቲ ናይተን ካልኦት ዝተኣገደ እምነታት ኣብ ቀይዲ ከም ዝርከቡ ተሓለቕቲ ሰብኣዊ መሰላት ይገልጹ ብዙሓት ካብ መራሕተን ዝተኣገደ ኣብያተ ክርስቲያናት እውን ንኣስታት 2 ዓመታት ብዘይካ ዝኾነ ፍርዳዊ መስርሕ ተሰዊሮም ከም ዘለው ፀብጻባት ናይቶም ተደጋጋሚ ፍትሒ ከረጋግጹ ጻውዒት ዝገብሩ ብዙሓት ተቃወምቲ ሰብኣዊ መሰላት ኤርትራ ሮማንያ ሓንቲ ካብተን ኣብ ኣውሮፓ ዝበዝሑ ጠንቆልቲ ዘለዋ ሃገር ኮይና ተሰሪዓላ ከምኡ ድማ እቶም ዝበዝሑ ኣብ ጥንቆላ ዝኣምኑ ዜጋታት ዘለዋ ሃገር ተባሂላላ መንግስቲ ሮማንያ ኣብ ልዕሊ እቶም ኣብ ሞያ ጥንቆላ ዝተዋፈሩ ውልቀ ሰባት ካብቲ ዝረኽብዎ ኣታዊ 16 ሚእታዊ ናይ ግብሪ ክፍሊት ንክኸፍሉ መንግስታዊ እማመ ኣቕሪቡ በቲ እማመ ግብሪ ዝተቆጥዑ ጠንቆልቲ ሃገር ድማ ኣብ ልዕሊ እቶም ነቲ ግብሪ ዘርቀቑ ኣርቃቕቲ ሕጊ ሃገር ብጥንቆላ ኣስማትን ጌርና ክንረግሞም ኢና ብባል ኣፈራሪሖም ኣሎም እንተኾነ ግን እቲ ሕጊ ካብ ምጽዳቕ ዓደይ ዋዕለን ጸዲቑሎም
ኣብ መወዳእታ ኣብ ኣውስትራልያ ቦንደይ ዝተባሃለ ቦታ ብክልተ ሰባት ዝተኸፈተ ተኽሲ 16 ሰባት ከም ዝሞቱን 4 ሰባት ከም ዝቆሰሉን ተፈሊጦም እዚ ሃንኳ ዝበሃል ኣይሁዳውያን ዘኽብሩ በዓል ኣብ ዘኽብሩ ኣይሁዳውያን ዘነጻጸረ መጥቃዕቲ ኮይኑ ካብቶም መጥቃዕቲ ዝፈጸሙ ሓደ ከም ዝተቐተለን እዞም ክልተ ሰባት ኣቦን ወድን ከም ዝኾኑን ፖሊስ ተኸባቢ ገሊጾም በዚ መጥቃዕቲ ዝተቆጥዑ ቀዳማይ ሚኒስትር ቤንያሚን ኔታንያሁ ንመንግስቲ ኣውስትራልያ ወቂሶም ክብራት ተኸታተልትና ነሳዕ ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም ብኣቀራርባናን ትሕዝቶናን ተፈትኹምና ሰብስክራይብ ምግባር ቤተሰብ ኩኑ ሰላም ንህዝቢ ትግራይ ሰላም ንኹሉ ወዲ ሰብ